ነዚ ቪድዮ ትከታተሉ ዘለኩም ኩላትኩም ኣዴኩም ነዊሕ ዕድመ ትንበረልኩም። ኣሜን። ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣዲያና መሓዛኻ ከዓ ጠፊኣ። ምንታይ ትኾን ሰላም? የቐንየለይ ኢልካ ንለኻስ ገንዘብካ ብገንዘበይ እንደ ገዚአዮ። ናይ ምንታይ ገንዘብካ? ኣሕበል ኣሕበል እልል። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን። እሱ ይስኣን። ብምቕፃል እዚ ክረምቲ ኣይተኻእለን ኣሕዋት፣ ክረምቲ ኣይከኣልናይ ማለት ቁሪ፣ ሰዓል፣ እንታይ ኢና ንገብር? ሕዚ ትፈልጥዎ መድሓኒት ሃሊኩም ፀሓፉለይ። ዝኾነ ኮይኑ ኣሕዋት፣ ሰዓል ወዲ ሰዓል ገለ ኣይብግረናን ማለት ተመሊስና መፂና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓድሽ ዝኾንኩም ሰባት ተሃሊኹም እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበፅሕ ስለ ዘለዋ ላይክ ሼር ምግባር ኣይንረስዕ። ሕዚ ናብ ቪድዮና ከእተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እዚ ቪድዮና መጀመሪ ክኾንና ብዚኣ ንጀምር። ኣብዚኣ እስኪ ቤተሰብ ሕቶ ኣላትና ኣነሲ። እሺ። ኣብ ርእሲ እናተመላለሰት እንድያ ረቢሻትኒ። እንታይ እንታይ? ንሓደ ውዕለት ዝወዓለልካ ሰብ ገለሲ በቲ ዘዕበየና ሕብረተሰብ ገለስ በቲ ቋንቋና ይቐንየለይ ይቐንየለይ ኢኻ ትብሎ። ሕጂ እሱ እዩ እኮ ፅቡቕ ነገር ገይርልካ ዘሎ። እሱ እንታይ ይብለካ? ገንዘብካ። ዋ። ንኣብነት ሲ ንበል ደስ ኢልና ኣነስ ሰዓት ገዚኤልካ መፅየ ንዓኻ ሰዓት ይህበካ ኣለኹ። እዚኣ እንካ ይቐንየለይ ኢልካ ንለኻስ ገንዘብካ ብገንዘበይ እንደ ገዚአዮ። ናይ ምንታይ ገንዘብካ? ናተይ እንዲት ገንዘብ። ኣይትናደድ እባ ሞታ ጌርና። መኪና ገይረስ ኣብፂሐካስ ኣብ ኣፍ ደገ ስራሕኻ ኣብፂሐካ ብሩኽ መዓልቲ በል ያላ ኢለካ ይቐንየለይ ኢልካ ምስ ገንዘብካ። ናይ ምንታይ ገንዘብ? ናተይ እንዲያታ መኪና ብመኪና እንደ ፋኔካ። ዋ። እዚኣ ትገርመና ኣላ። ገለ ምትዕርራይ ይግበረላ ኣለዉ ገንዘብካ። ንገብረላ ኢና። ዝሓወይ ንእሽተይ እሞ ተረጋጋዕ። ኣሕና እንታይ በዲልና? ብምቕፃል ማለት እዩ ኣሕዋት፣ ንዝሓውና ትፈልጦ ሰባት ተሃሊኹም ካብ ሎማዓንቲ የቐንየለይ ተልኩም ወስኹም እሱ ገንዘበይ እዩ ክብለኩም። እሺ ከይትሕዝሉ ገንዘበይ። በጃኺ ሰላም እየ እምበር ከሊእካ ሰላም እየ ዘይትብል። ከለይ ከ ትድውል? ሰላም እየ እኮ ከሊእካ። ንምንታይ ካብ ከምዚ ንኸውን ሽግርና ተራሪና ዘይንፈትሖ? ቤትኸ? ዋታ ነምስ ቤት ወላ ሓንቲ ነገር የብለይን። ዮሳንከ? ዋይ። መን ኢኻ ዮሳን? ኣደ ኣስካሉ ኸ? ዋ መን ኢና ኣደ ኣስካሉ? ኣይፈይተ። እሞ እንታይ እሞ ስጋብ ሕጂ ሲንግል እየ ዘለኹ እያ ትብል ዘለኻ። እዋ ኣነ ዋላ ሓንቲ ዝጀመርክዎ ነገር የብለይን። ንስኻ ሲንግል ክትኾን ከለኻ ኣነ ክቕበለካ ምሽ? በቃ ንስኻ ሲንግል ክትኾን ከለኻ ናበይ ክትመጽእ? ይንዓል ኣቡ ካይትድውለለይ ካብ ብሕጂ። እንታይ ኣድጊ ክትብል እንዲኻ ሕጂ ደው? ኣይኮነን። እንታይ ደኣ? ዮ ዶንኪ። ብእንግሊሽ ርብትያ። እዛ ቆልዓ እዚኣ ዘፋልጠንስ መን ኮን ኾን ወዲ ምዃን ጸላይ ብዙሕ እዩ። ሓወይ ብጣዕሚ ተበዲልካ፣ ብጣዕሚ ተበዲልካ ማለት ተሓባብሮ እስቲ ተሓባብሮ እዛ ብሎክ ትብልሲ ኣበይ ከም ዘላ ርእዮ እሞ ይብሎክ ይቦልካ ንዛ ሓፍትና ረቢሻቶ። ፓስፖርት ከመይ ይውፃእ ከማን ኣይፈልጥ፣ ገለ ይፈልጥ። ፓስፖርት ምስ ከውፅለይ ከለዉ ሲ ንመጀመርታ ግዜ ነፋሪት ክስቀል ምዃነይ ፈሊጠስ ብነፋሪት ጥራይ ይሓስብ። ከመይ ትኸውን እዛ ክንዲ ገለሲ ሰማይ ሰማይ ክትበርር እያ ኢለ ኣብ ስትረስ ኣትየ። ድሓር ኣብ ነፋሪት ምስ ተሰቐልና ብየን እቶ ብየን ውፃእ ፍፁም እዩ ዘይርዳኣና ነይሩ። ደይብና ኣጋጣሚ ምስ ሓንቲ ዓባይ ሰበይቲ ኮፍ ብል። እዚኣስ ብዙሕ ዝተመላለሰት እያ ትኸውን ኣብ ነፋሪት ኢለ። ኣነ ከዓ መጀመርታ እዩ። ናብቲ ራንወይ ኣትያ ኢላ ክትከይ ከላስ ኣእዛነይ ተዓፅዩ። እዋዕ እንታይ ዝኸውን ዘለኹ ደኣ ደሓን ድዩ? በዚ ተረኣኻ ከዓ ናብዛ ሰበይቲ ተጠመትኩ ከዓ እዛ ሰበይቲ ከዓ ንፍኒስትራ ክትጥምት ናባይ ከም ዝጋጥምት ናበይ ደኣ ዝጥመት ከም ዝተበልኩ ከዓ እታ ሆስቴስ እታ ናይ ኤግዚት እታ ናይ ሓደጋ ተጋጢሙ ካብዚኣ ነይራ ትኽበል ከዓ ትብለኒ። ከምዚኣ እዝነይ ተዓፅዩ። ኩሉ ናብዛ ይስፈርፈር ይብል። ኣንታ እንታይ ድኸውን መወዳእ ከይህሉ ኢለስ ኣለኹ እንዲ ኣለኹን ክረጋግፅ ይቕንጥዎ ዝነብሲ ክላ ይስምዓኒ ኣሎ ኣለኹ ማለት። ነዛ ሰበይቲ ተረኣኹ ከዓ እዝግዮ፣ እዝግዮ። ኦይ፣ ሞት ግልበጥ እያ ደላ። ኦይ፣ ናብል ልበይ ጥፍእ፣ ጥፍእ። ሽዑ ሓፍ ምስ በለሲ ልበይ ሰላው ኢልናስ፣ ዓሊ ወዲቕና ዲና? ከምዚ ኢላ ከዓ ንላዕሊ ትድይብ እያ ደላ ማለት እዩ። ከምዚ ምስ በለት ከዓ መሊሰይ ልበይ ጠፊኡ። እታ ሰበይቲ ሽዑ እንታይ ትብለኒ? ዝወደይ ኣበይ በፂሕና ትብል? ኣብ ሰማይ። ሰማይ ደኣ ጥቓ ምንታይ እምበር፣ ዋ፣ ጥቓ ደበና። ደሓር እታ ሰበይቲ እኮ እያ ተሸርሽራ ትሽርሽረኒ ደላ። እሳ ስለ ትሓተኒ ደላ እኮ እያ ኣነ ከዓ ክስታይ ዝኸውን ደለኹ። ደሓር ኣብ ደበና ድዩ ገለ ኣትዩ ሓፍ ሓፍ ላልስ፣ ኣታ ኣብዚኣ ኣውርደኒ፣ ኣብዚኣ ኣውርደኒ፣ ኣብዚኣ። እታ ሰበይቲ ፌርማታ የለን፣ ኣብዚ ምውራድ የለን፣ ምእታው። ኣሕዋት፣ እንታይ እዩ እዚ ጉዳይ? ማለት ወዲ ሹቕሲ ናብ ትኽክል ንኣየር ዲኻ ኣቲኻ ግን? ማለት ዝሰማዕናይ ነገርሲ ናብ ባቡር ድዩ ናይ ኣየር ድዩ ኣይፍለጥን። እንታይ እዩ እዚ ኩሉ ኣክሽን? እሺ ኣሕዋት፣ እስቲ ኣብዚ ድማ እንታይ ኢለና ኣሎ? ንመጀመርያ ግዜ ትጀናጀን ከለኻ። እሺ። ኣይ፣ ኣይ፣ ጸግሸ ዓይነይ። ኣይ፣ ኸሊዶ፣ ስቕ ኢልኪ ድማ I love you ዶ በልኒ። ኣይ፣ ጸግሸ፣ ትቐልድና፣ ዘስሕቐና ስኢልካ ካልእ ነዋግዕ እንታይ ዶ ኮይኑ? ከመይ ከለኻ ናፊቐካ፣ ጸግሸ ኣይ። ዓይነይ፣ ከመይ ኣለኻ? ሕደግማ፣ እሞ I love you በልኒ፣ ከዋግዐኪ እየ ብደንቢ። ኣይ፣ እሳ ተሕፍረኒ መዓጣ። እሞ ኣነ I love you። ኣይ፣ ጸግሽ ዓይነይ፣ ሽንሃራይ። ታሞ ትገብር ኣለኺ ኸዚ? ፍትፍት የድለ፣ ቀደም ደቂ ክልተካ። ዋይ፣ ኸለይ፣ ኣነ እንካ፣ እንካ፣ ጸግሽ ዓይነይ፣ እውነት፣ እውነት፣ እንካ እዚኣ። ኣህበል፣ ኣህበል፣ እልል። ዋይ፣ ዳሕና ጠሊምክኒ ዲ ማለት ኣርእየኪ እየ ዳሕና። ዋይ። እሞ ምጽኢ ዶ ከተማ መኮረኒ ጋብዘኪ። ክላ እንዶ ክላ ጸግሽ ፈሊጠካ ኣለኹ፣ መኮረኒ ኢልካ ካልእ ትጥይቕዋ። ዋይ፣ ዋይ፣ ዋይ። እሞ ኣሸንዳ ቀሪቡኞ፣ ንዕዶም ኣብዚ ክድን ኣቢለ ክሰደኪ። ውይ፣ ጸግሽ ዓይነይ ፈሊጥካ። ንዓ፣ ንዓ፣ ዳሕና ከተማ ውረድ እሞ፣ ክድን ኣቢለ ክሰደኪ እየ። ሽንራይ። ዝሓፍተይ፣ እዚ ናይ መጀመርያ ጅንጀና ኣይኮነን ዝመስል። ልምዲ ዘለኪ ኢኺ ትመስሊ ብጣዕሚ። ንዝወድስ ዝገበርኪ ጌርኺ ኣድዒስኺ፣ ኣድዒስኸሲ ክዳና ግዚእኽዮ እኮ። ክብሪ። ሞች። እስቲ ኣሕዋት፣ ኣብዚ ድማ እንታይ ኢሉና ኣሎ? ደስ ዝበለትኒ ቪድዮ። ደስ ዝበለትኒ ቪድዮ ክጋብዘኩም። እዚ ኤርትራዊ ናብ ትግራይ ከይዱ ነዞም ኣቦ ምስ ስድራ ቤቶም ዝረኽቦም ዘሎ ካብ ኣሜሪካ እዩ ተበጊሱ። ኣብዚ ሕጂ ግዜ ምስ ሰበይቱ፣ ምስ ሓዳሩ፣ ምስ ደቁ ኣብ ጽቡቕ ኩነታት ዘሎ ኮይኑ፣ እዞም ኣቦ ትግራዋይ ግን ቅድሚ 15 ዓመት ይኸውን ኣብ ሽመልባ መዓስከር እንከሎ ብዙሕ ነገር ስለ ዝሓገዝዎ ከመስግኖም እየ፣ ክረኽቦም እየ ብምባል ናብዞም ኣቦ ናብ ገዝኦም ተመሊሱ ናብ ትግራይ የመስግኖም ኣሎ። እታ ቪድዮ ስእሊ ድሕሪ እዛ ቪድዮ ክገብረልኩም እየ። ምልእቲ ትሕዝቶ ኣብ ዩቱብ ክትርእይዋ ትኽእሉ ኢኹም። ገለ ካብቲ ዝብሎም ዘሎ ስምዕዎ እሞ ብጣዕሚ ደስ ከም ዝብለኩም እውን ርግጸኛ እየ። ላይክ ኣይትረስዑ። እንታይ ይብሉ ኣለዉ፣ እንታይ ይበሃል ኣሎ እስከ ሓቢርና ንስምዓዮም። ብጣዕሚ እያ ደስ ኢላትኒ። ደስ ከም ዝብለኩም ከዓ ርግጸኛ እየ። እሺ። ሕጂ ከምዚ እግዚኣብሔር ኣብ the right time ዘቐመጠካ ሰብ ኢኻ ነይርካ። ኣነ ዝግረም ሲ ማለት ብጣዕሚ ኢድ ኣምላኽ ብኣኻ እየ ርእዮ። እግዚኣብሔር ሲ ከምዚ ኣብ ግዜ ጭንቅላ በቃ ከመይ ጌርና ንሓልፎ ኢና ዝበልናሉስ እሱ እዩ ንዓና ጠጠው ኣቢልዎ ማለት እዩ። ሕጂ፣ ንሓደ ዓመት for the whole year ክሳብ ከማይ ኢሉኒ መጀመርያ ክሳብ እዛ ቦታ እዚኣ ክሳብ ዘለኹም ጸባ እዛ ገዛ እዚኣ መዓልታዊ ጸባ ከምጸልኩም ኢልና ከምታ ቃሉ ክሳብ መወዳእታ ክሳብ ናይ ሽመልባ ናይ ምድረ በዳ ህይወትና ክሳብ ዝውዳእ ንግሆ ንግሆ ፍርቂ ሊትሮ ፍርቂ ሊትሮ ጸባ ኣብ ገዛና ይህበና ነይሩ ማለት እዩ። እዚ ከይኣክል ኣብ መንጎ፣ ደርሆ ገለ ዘምጽኦ ነገር ነይሩ። ኣብታ ናይ መወዳእታ እታ ንኸደላ መዓልቲ ወዲና ጎይታ ረዲእና ካብዚ ዓዲ ንወጸላ ግዜ ንሃብቶም ንነግሮ ንኸይድ ኣለና እሞ ንገሮ ቻው ክንብሎ ጸዋዓዮ ንብሎ ማለት እዩ። ሽዑ ክመጽእ ከሎ ደርሆን ገንዘብን ሒዙ መጺኡ ማለት እዩ። ሽዑ እታ ደርሆ ያው ናብ መፋነዊ እዩ። በቃ እዚኣ ሕረድዋ፣ እዚኣ በሊዕኹማ ትኸዱ፣ እዚአን ከዓ ገንዘብ እዩ። ኣነ ብጣዕሚ ከቢድኒ ሽዑ እቲ ገንዘብ ክቕበሎ። ዋ ገንዘብ ንምንታይ ይብሎ? ኖ፣ ቆልዓ ሒዝካ ስለ ዘለኻ ኣብ መገዲ ከምኡ ዓይነት ፍቕሪ ርእየ ኣይፈልጥን እየ፣ ገይረ እውን ኣይፈልጥን እየ። እሞ ከዓ ኣብ ሃገረ ሰብ ዘሎ፣ ናይ ናብራ ጸገም ዘለዎ ማለት፣ ኩሉ ሰብ ዝፈልጦ እዩ። ኣብዚ ከባቢ ዘሎ ሲ ሓንቲ ኣይ ናይ ትርፊ ገንዘብ ስለ ዘለዎ ኣይኮነን፣ ካብታ ዘይብሉ እዩ፣ ዋጋ ከፊሉ እዩ፣ ገይርልና ማለት እዩ። ሽዑ ገንዘብ ሂቡ፣ እዛ ገንዘብ እዚኣ፣ እዛ ገንዘብ እዚኣ ኣይቅበለካን እየ ድዮ። እዚኣ ገንዘብ እዚኣ እንድሕር ደኣ ዘይተቐቢልካኒ ኣብ መንጎይን ኣብ መንጎኽን ዘላ ርክብ ተቋርጽ እዩ። ብጣዕሚ ተሪር ዘረቡ፣ ብጣዕሚ ከቢድ። እዋ፣ እንታይ ትብል ኣለኻ ኢለ፣ በቃ፣ ኣብዛ ዝብለካ ዘለኹ። እንድሕር እዛ ገንዘብ እዚኣ ተዘይተቐቢልካዮ፣ ርክብና ወዲእና ኣለና ኣብዚኣ ብለኒ። 250 እያ፣ ተዘይተጋግየ፣ 250 ኣብ መገዲ ኢኻ፣ ቆልዓ ሒዝካ ኣለኻ፣ ስለዚ ንመገዲ ክኾናኻ ኢሉኒ። ብርግጽ ከኣ ንመገዲ ከኣ ጠቒመናኒ። ኣብ መገዲ እንዳኸድና፣ 250 ኣብቲ ግዜ እቲ ብጣዕሚ ብዙሕ እዩ። እዚ ቅድሚ 15 ዓመት ዲና ነዕልል ዘለና? እዋ። ቅድሚ 15 ዓመት። 250 ሂብኒ፣ ኣይፈልጦን እየ። ብስጋ እውን ኣይንፋለጥን፣ ብዓዲ ኣይንራኸብን፣ ብፍጹም ኣይንፈልጦን እየ። ኣብዛ ስደት እዚ፣ ኣብዛ ሽመልባ እዚኣ ኢና ተራኺብና። ትገርም ሰብ ኢኻ። ብጣዕሚ ኢኻ ትገርም። ቅድሚ ብ2015፣ ቅድሚ 10 ዓመት መፅየ ነይረ። መፅየ ከለኹ ኣብ ሽረ ፀዊዐዮ። ኣብ ሽረ ተፀዊዕና፣ ኣጋጣሚ ሓንቲ መዓልቲ ኢና ተራኺብና፣ ምስኡ ግዜ ኣሕሊፍና፣ ተፈላሊና ማለት እዩ። ልክዕ ግን ብጣዕሚ ሕልናይ ዝወቐሰትኒ፣ ብፍላይ ኣብዛ ናይ ዕፅዋን ከበባን ግዜ፣ ቴሌፎን ናቱ ደሃይ ምስ ጠፍኣኒ፣ ኣምላኽ ሓንቲ ዕድል ለሚኑ፣ እግዚኣብሔር ሓንቲ ዕድል ሃበኒ ክረኽቦ። እሞ በቃ ኦፊሻሊ ሲ ቴንክ ዩ ክብሎ፣ ቴንክ ዩ በልክዎን ሽዑ። በቃ ማለት ኣይበልክዎን። እቲ ኣዋይ ዝገበርካዮ ነገር ምናልባት ቫልዩ ይርደእካ ንኾን እዩ። ኣነ ግን እታ ዝሓልፋ ዝነበርኩ ኩነታት ስለ ዝፈልጣ፣ መንግስቶም ሓወይ፣ ዓቢ ነገር ኢኻ ኣብ ህይወተይ ነገር ጌርካ። ክርስዖ ዘይክእል ማለት እዩ። ዝነገርኩዎ፣ ኣብ ዝረኸብክዎ ንኹሉ ሰብ ይዛረቦ፣ ዋላ ሰሚዕካ ኢኻ ዋላ ክነግሮ ከለኹ፣ እናተደነቐ እዩ ሰሚዕኒ። ኢቭን ኣብ ዓዲ እውን ከምኡ ማለት እዩ። ብዝረኸብክዎ ብዛዕባኡ ክምስክር ከለኹ ብጣዕሚ እንዳተደነቑ እዮም ዝሰምዑኒ እቲ ናትካ ምስክርነት ማለት እዩ። ስለዚ ጎይታ ባርካ፣ ብጣዕሚ ቴንክ ዩ። ኣብ ህይወተይ ዓቢ ነገር ኢኻ ጌርካ። ክርስዖ ዘይክእል፣ በፍጹም ክርስዖ ዘይክእል። ናብዚኣ ዘምጸትኒ ናትካ ፍቕሪ እዩ። ንስኻ ዘርኣኻኒ፣ ንስኻ ዝገበርካዮ እዩ፣ ንስኻ ዝዘራእካዮ እዩ። እዚ ሲ ንዓይ ውሑድ እዩ ብጣዕሚ፣ ካብቲ ንስኻ ዝገበርካዮ፣ ክንዲ ርብዑ ከማን ኣይከውንን እዩ። ስለዚ ካብዚ ንሽመልባ እንዳኸድካ ብእግርኻ ንጎ ንጎ 5 ሳንቲም ዘይትርብሐሉ፣ እሞ ኸዓ ጸባኻ እንዳኸሰርካ፣ እሞ ኸዓ ልዕሊ ሓደ ዓመት፣ ገንዘብካን ደርሆኻን ኸዓ ኣብ ርእሲኡ ማለት እዩ። ስለዚ መንግስቶም ሓወይ ብጣዕሚ ቴንክ ዩ፣ እግዚኣብሔር ይባርካ። ኣምላኽ ዓስብኻ ኣነ ከፍሎ ኣይክእልን እየ እቲ ዝገበርካዮ። ተኸፊለ እግዚኣብሔር ግን፣ ዝኽፈል ኣይኮነን። ኣምላኽ ግን በቃ በቲ ዘይውዳእ ውህበቱ ኣምላኽ ብዘድልየካ ዘበለ ኩሉ እግዚኣብሔር ይባርኽካ፣ ቤትካ ይባርኽ፣ ደቅኻ ይባርኽ፣ በዓልቲ ቤትካ ይባርኽ። ኣሜን። ጎይታ ይባርካ። ብጣዕሚ ኣሜን፣ ኣሜን። ብጣዕሚ ደስ ዝብል ቪድዮ ርኢና ኣሕዋት፣ ማለት፣ እንድዒ ደስ ኢሉ እዚ ቪድዮ ሙሉእ እሲ ተመሲጥኩም ከም ዝረኣኹምዎ ተስፋ ይገብር። እዚ ኤርትራዊ ስደተኛ ነይሩ፣ እቶም ትግራዊ ሓጊዞሞ፣ ዝተመሊሱ መፂኡ ናብቲ ዝነበሮ ቦታ እዩ ለመስግኖም ኣሎ። ብጣዕሚ ደስ ዝብል ኣሕዋት። እስቲ ንቐፅል። እሺ ኣሕዋት፣ ካብ ምቕፃል ድማ ናይዛ ሓፍትና ቪድዮ ዘሎ፣ ምስ ረእኽዎ ዝኾነ ደንጊፀ እየ። እስቲ ንስኹም እውን ረእይዎ መጀመርያ። ኣብ ህይወት ኣብ ናይ ምንባር ቃልሲ፣ ኣብ ናይ ምንባር ጉዕዞ፣ ግድን እዩ ኩሉ መስገደል፣ ግድን እዩ ንዕኡ ክትጋዘል። ንነፍስኻ እወ ነዛ ነፍሰይ ክዕወት እየ ጥራይ ኢልካ የምና እምበር። ሕድሪ ኣለኒ ብዝባነይ ምስ ሕልናይ ኣይትበኣሲ፣ እታ ገዲፍክኒ ጽባሕ እንተተላግሲ፣ እንካዕ መሬት ክመሲ፣ ንዒ ምሳይ ተቓለሲ፣ በላ ንነፍሲ። ዝሓፍተይ፣ ድምፅኺ እኮ ፅቡቕ እዩ። ድምፅኺ ኣይፀላናይን፣ ግን ሱቕ ተይልኺ ከኣ ዝበለፀ፣ ዝበለፀ ፅቡቕ ይኾን ነይሩ። ሰላም፣ ሰላም፣ ምሳኹም ዘለኹ ሓውኹም ኮመንታተር እየ። ሕጂ ኸኣ ኬፍ ዘለዋ ቪድዮ ሒዘልኩም መፅየ ኣለኹ። እታ ቪድዮ መራእይዋ ናይ ሕቡሽ ኮመንት ከንብበልኩም እየ። እንታይ እዩ ዘሕዋት? እንታይ እያ ኮይና? ኣምላኽ ኣቦይ፣ ሃብተይ፣ ከምዚ ኣቀላጥፈለይ። ኣሜን። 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 ድሒረን ድየን ጀሚረን ኮይነን ዘርክባ ዘለዋ? ዋይ። ናይ ኩሉ ቤተሰብ እያ ትሽፍን ዘላ። ኦይ፣ ቤተሰብ ጾሞም ንቐንዮም። ኣብ እዝና ብኤርፎን ካልእ ደርፊ ትሰምዕ ከይትህሉ ደኣ። እምበር እዚኣ ኣማን ሓሰቡ ኣይትኣምንን። ንኹለን ስታይል ብጽሕ ብጽሕ ኢላተን ዕዝር። እስከ በሊ፣ ፕሮሰሰይ ከኣ ከምዚኣ ትስለጠኒ። ኣሜን። ኣሜን። ናይ ሳዕስዒት ማራቶን ከም ዝጀመረስ ኣይትነግሩናን? ንሓወይ ዘይብል ህዝቢ። ኧረ በስመ ኣብ። እንታይ ዝበልዎ ታህዋኽ እዩ? መንኮበይ እኮ ይሕምኒ። ቀዲማ ወዲኣ ኮፍ እያ ክትብል ደልያ። ስቕ ኢሉ ዝኣምንዎ። በዴኻ ትግራዋይ፣ ቦቦኻ ኣምሓራይ ክትከውን ከለኻ ዘሎ ማለት። ናይ ማትስ ክፍለ ግዜ ከምዛ ናትኪ ሳዕስዒት ተተቐልጥፈላ። ከምዚኣ ነይረ ንባዕለይ ቀደም። ኣሰይ እዛ ጓለይ ይበሃል እሞ ይገደም። ይገደም። ኣሕዋት፣ እዚ ቪድዮ ምርናዮ እዩ ማለት ኩሉ እዩ ነናባዕሉ ሓሳብ ዝህሎ፣ ተምሃራይ ናይ ባዕሉ ሓሳብ፣ ስቕ ኢሉ ኩሉ እዩ ነናባዕሉ ሓሳብ ናሃበ ነይሩ። ግን እዛ ሓፍትና ኣነ እንታይ ድመሲልኒ፣ ቀልጢፋ ሳዕሲዓሲ እያ ክትዕርፍ ደልያ፣ ወይ ገዛኣ ቀልጢፍኺ ሳዕሲዕኪ ምፅእ ተባሂላሲ ዝቐልጠፈ ሳዕሲዓ ገዛ እያ ክትኸድ ደልያ። ብዚኣ ንሓዛ ንኽድ። ሓወይ ዶ ክብለ ዓርኪ እንታይ? ኣሕዋት እንታይ ኢና ሪና? ይቅርታ። ሓወይ ዶ ክብለ ዓርኪ ዳንካማ። እንታይ ደኣ ኮንከሳ? ኣነማ ከብዲ ሕሙኒ። ዓርከይ ድኻ እስኻ ሓሚምካ ማለት ኣነ ለሓሚመ ማለት እኮ እዩ። ኣብ ህይወተይ በዓል ዓቢ ግደ። ጅልጥ የጅልጥ ልጅ። መን እዩ ልኢኽለይ እዛ ቪድዮ እዚኣ? እንታይ ኢና ንብሎ እዚ ኣሕዋት? እዚ ድማ እንታይ ኢልና ኣሎ? ከማይ እኒኦ ዶ ወትሩ ሽሮ? እስቲ። ዋይ ጉድ፣ ዋይ ጉድ፣ ዋይ ጉድ፣ ዋይ ጉድ፣ ዋይ ጉድ። ኣታየ፣ ኣታየ፣ ኣታየ። ተኣምር እዩ እምበይ ተፈጢሩ። ድራር ጾም ምድሪ ዶ ሽሮ ክብላዕ ነይሩ? ዋይ ሓወይ፣ ኣታ ዋይ ሓወይ። ድኽነት ምጭካና፣ ዜራ ዜራሲ ንገዛና። ኣይዋይ። ሽሮይ፣ ሽሮይ ኣይትጥፍኢ፣ ሽሮይ ኣይትጥፍእኒ። ዝሓወይ ኣይተማርር፣ ኣይተማርር። ማለት እሳ እውን ዝሰኣነ እኮ ብዙሕ ኣሎ። እዛ ሽሮ ዝሰኣና እውንስ ብዙሕ ኣሎ። ግን ናትኻ ንእሽተይ ትሕዝን እንታይ ድያ? ኣብ ድራር ጾም ምዃና እኮ እያ። ኣብ ድራር ጾም ውስ ኣብ ልዕሊ ሽሮ፣ ኣብ ልዕሊ ድራር ጾም ተደራሪብካ፣ ተደራሪብካ። ሕጂ ፍሉያት ኣጋይሽ ስለ ድመጹኒ ፍሉይ መግቢ ክትሰርሒ ኣለኪ በቃ። እሺ። ፍሉይ መግቢ ንቖም እየ ኣምጺአኪ። ተጠልያን ናተይ ኮኮ ስለ ገይሹ ደሎ ኣብዚኣ እስኺ ኣክንድኡ ኾንኪ ኣጋይሽ ኣይትቕበልለይ። ደሓን ጸገም የለን። እንታይ እንታይ ዶ ክሰርሕ? በቃ እቲ በጊዕ ኣብ ፎርኖ ትገብርዮ፣ እታ ደርሆ ኣሮስቶ ትገብርያ። ሓደራ ክመጠብሓይ ከይፈላልያ እታ በጊዕ። መዓንጣ ኣውጽ። ኣብቲ ሽሮ በሊዑ የንጸርጽር፣ ኣብዚ ደርሆ በጊዕ ገለ መለ በቃ መሊኡ። እሺ። ኣቢላ ሃብከ ፎርኖ ተእትውያ። ሕራይ፣ ከም ኣሕምልቲ ገለ። ሓምሊ? እንታይ ሓምሊ እቲ? ንሕማቕ ሰብ እኮ ሓምሊ ኢልካ ትጸርፎስ ሓምሊ ናብዚ ገዛ ክኣቱ፣ ሓምሊ ወይ ቆጽሊ ናብዚ ገዛ ክኣቱ ተኾይኑ ብመልክዕ ሰቲ እዩ ዝኣቱ። ምስ ቡን ገይረ ሰቲ ሰቲ ክኸውን እምበር እንታይ ሓምሊ፣ ሓምሊ ኢልካ። ኧረ በስመ ኣብ። ከም ካልኣይ እንታይ ክሰርሕ? ፊንገር ፊሽ ትቐልዊ፣ ብጠስሚ ትቐልዊ ፊንገር ፊሽ። ኣኸለ። ቴሌፎን ደስ ክኸውን። እዋይ ዓሜ ደላይ ጽቡቕ። እሞ ኣስቤዛ ኸ ደኣ ኣሎ ድዩ? ኣበይ ኣሎ እሞ? ኣስቤዛ ተትህሉ ዶ ገጸይ ወላኻ መሲሉ? እሞ ሕራይ እንታይ ደኣ ኣሎ ክሰርሕ? እስኪ ናይቲ እታ ዕድምተይ ድማ ካብ ትውለድ ጥዑም በሊዓ ኣይትፈልጥን። እሞ እንታይ ደኣ ኣሎ ክሰርሓላ? ሕጂ ከምዚ ሓውናቱ ማለት እዩ። ከምዚ ዓንቶ ሽሮ ናብ ኣብሊዐ ዶ ክሕልማ ኮይነ፣ ኣብቲ ጥቓ ካልሰይ ናይ ቀደም እተሰጥሓ ቋንጣ ኣለዋ፣ ስልሲ ሰሪሕካ ኣብኣ ከምዛ ሊፕቶን ኣእቲኻ ኣውጺኺ ፈታፊታ ትብላዕ። ኣኸለ። ግን ከም ኣዘራርባኻ ብጥዑም መግቢ ዝሓለፍካ ኢኻ ትመስል። እዝጊ ፍለጠኪ፣ ኣብ ንፊልጶስ በዓል ደብሪ ሕክያ ኣምጺኺ ሕጂ። ዕላል ግዳ ኣምጺኺ ብሓቂ። ኣተዓባብያይ እኮ ብእውነት ኣነሲ ከምዛ ሕጂ ኮይኑ ተሰሚዑ እዞም ስድራይ ጽኑዕ ርጎጽ መቸም። ኣተዓባብያይ ንስኹም ምሽ ንብሽኮቲ ብዓመት ሓንሳብ ኢኹም ትርእይዎ። ኣነ ብብሽኮቲ ቡቻ እጻወት ነይረ። ሓደ ሰራሕተኛ ይሓዝለኒ፣ ኣካታት ቡቻ ንጻወት። ኣተዓባብያይ እኮ ብቋንጣ እኮ እየ ዝእሰር ድሕሪ ኣምሲ። ኦቶ ኣብ ገዛና ብቋንጣ እየ ዝእሰር። ኣብ ካስቲ ከዓ እምብርክኽ ነይረ ርብርብ ኢለ። ሕሉፍ ሓሊፎም ሲ መዕለሊ ኮነና ብእውነት። ይመሃረልኪ ነይረ ስቶም ኣነ ርብሽብሽ ውዑይ እየ ነይረ ብንእሽተይ። ሕጂ እዞም መማህራን ከይሃርሙን ተሰኪፎም። ሃፍታም ኣይውቃዕን ነይሩ ሽዑ። እንታይ ኢና ንገብሮ ኢሎም ስድራይ ምስ ሓተትዎም፣ ትምህርቱ ቅጽል ስለ ዘሎ ዋላ ድቕጥቀጠሉ ሰራሕተኛ ክንምድብ ኢሎም፣ ኣነ ርብሽ ኣብ ኣፍ ደገ ጸንሕ፣ እቲ ድቕጥቀጥ። ንዓ ወይ፣ ወይ። ቅጥቀጥ በለብዎ፣ መጺኡ ቅጥቀጥ። ወይ። ስራሕ ከመይ ውዒል ተልካያ ተቐጥቃጣይሽ ጽቡቕ ተቐጥቂጠ ብለክ ትበሃል። ሓሊፉ። ኣብ ሙሉእ ዓለም ከማይ ዝዓበየ ድሕር ኣሎ ኮይኑ ሓሶት። ዝሓወይ፣ ከማኻ ዝዓበየ የለን። ሓቂ ምዝራብ፣ ከማኻ ዝዓበየ የለን። ግን ኣሕዋት፣ እንታይ ድዩ መስለኩም፣ እዚ ረኺብካ ኣይትስኣን ክበሃል ሰምዚ እዩ። ማለት፣ ዝሓውና ትሪእዎ ኣለኹም፣ ብቆልዑ ንብሽኮቲ ሲ ከም ኩዕሾ እናተጫወተ እዩ ዓብዩ። ሕዚ ግን ትሪኡ ኣለኹም፣ ብሽኮቲ መግዝእ ስኢኑ። ርኢኹም፣ ረኺቡ ስኢኑ። ብጣዕሚ እዩ ዘሕዝን። ካብ ከምዚ የድሕነና። ንቐጽል። እሺ፣ ኣሕዋት፣ ሰው ዝመታ ሊና ኣሎ፣ እዞም ክልተ ሰባት ግን። እሺ። ኢሳያስ ኣፈወርቂ ሰበይቲ ኣላቶ? ኣንቲ ኢሳያስ ኣፈወርቂ ዳ ሃገሩ ዘይንፈልጦ? ኣብ ምንታይ ሃገሩ ከማን ኣዕሊልና ኣይፈልጥን። ጭንቀት ኣለዎ እዚ፣ እዚ ኪንግ ክገብሮ ዝሓሰብኩ ሰብኣይ እዚ ጭንቀት ኣለዎ። እዚ ሰብኣይ እዚ እዩ። ጭንቀት ኣለዎ። ሸላ ኸኣ ኢለ ኸኣ ዕልል ኢሎም ገለ ኢሎም። እንታይ ሸላ፣ በቃ እዚኦም ቀደም በቃ ጭንቀት ስለ ዘለዎም ተሰደዱ እዮም ገለ ገለ ኢሉ ገለ ኢሉ። ወላ ተጨኒቖም ስለ ዝኾኑ ክተሓዞም ኣይክእሉን እዮም ገለ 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 ኢልዎም ገለ ገለ ኢሎም። ሰሚዕካ ዲኻ? እዚኦም ሓሰውቲ እዮም። እንዳለ ሰብ ኢልኒ እምበር ኣነ ኣይሰማዕኩን፣ ኣነ እቲ ዜና ኣይሰማዕኩን። መርዓ ነርኒ፣ ኣነ ካልእ መርዓ ነርኒ። ያ። ወላ ዶናልድ ትራምፕ ሲ፣ ዶናልድ ትራምፕ ንባዕሉ፣ ፕሬዚደንት ዶናልድ ትራምፕ ሲ፣ ቤተሰቡ ሲ ጀርመናዊ እዮም። ዶናልድ ትራምፕ እንታይ ድዩ? ሃገር ዶ ኣይኮነትን? ድማ ኣቦኡ ሲ ጀርመናዊ። ንሱ ኮፍ ኢለ ክመሃሮ ኣለኒ። እሞ ጀርመናዊ፣ ሕጂ ናይ ኤሮጳ እየ ኣነ ዘመሓድር እምበር ናይ ኤርትራ ኣይኮንኩን። ሕጂ ናይ ኤርትራ ናይ ኢሳያስ ኣፈወርቂ ጸገም ኣላቶ ከምዚኣ። ሕጂ ክዕልል እንከሎ ጸገም ኣላቶ። ኣብ ዕላል ርእሲ ናይ እ? እፈልጠካ ድዩ? ኣሕዋት፣ እዚ ጉዳይ ከቢድ እዩ። እዚ ጉዳይ ከቢድ እዩ። እዚኦም ክልተ ከምዚ ኣብ ላይቭ ተፋሊጦም እኒአው፣ ብደንቢ ተፋሊጦም ናብ ፍቕሪ ከይኣተዉ ከለዉ ነፈላልዮም። ነፈላልዮም ማለት እዚ ጉዳይ ከቢድ እዩ። እዚኦም ብሓደ ተኾይኖም ዲያና መሓዛኻ ከዓ ጠፊኣ። መይታ ካይትኾን ሰራ። መይታ ድያ? ዕንዱ፣ ዕንዱ እንታይ ከምኡ ይብሎ? ቀሪባ ኣላ፣ ቀሪብካ ክስኽራ ክትሞት ገለ ገለ ይብሎ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰዓት ሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ፣ በብዘለኹሞ ሰላም ኩኑለይ። ይመችኹም።